እግዚኣብሔር ንዓና ኩሉ ግዜ ሰናይና እዩ። እግዚኣብሔር ንዓና ኩሉ ግዜ ጽቡቕና እዩ። እግዚኣብሔር ንዓና ኩሉ ግዜ በቃ ረዳኢና እዩ። እዚኣ ምዃኑ ግን ክንፈልጥ ይግብኣና። ኣምላኽ ይመስገን። ስለዚ ኣምላኽ ዝሓስበልና ሓሳብ፣ ሓሳብ ሰናይን ሓሳብ ደሓንን ሓሳብ ጽቡቕን ምዃኑ እናፈለጥና፣ ሎሚ ነዚ ኣምላኽ እዚ በዚ ነገር እዚ ደስ ኢልና ክነምልኾ፣ በዚ ነገር እዚ ባህ ኢልና ክነገልግሎ ይግብኣና። ኣምላኽ ይባረኽ። ጎይታ ኣምላኸይ፣ ንስኻ ትሓስበልና ሓሳብ፣ ሓሳብ ሰናይን ሓሳብ ደሓን ምዃኑ ንፈልጥ ኣለና እሞ፣ ኣቦ፣ ሎሚ ንዓኻ ንባርኸካ ኣለና። ኣቦ፣ ሎሚ ንዓኻ ነመስግነካ ኣለና። ኣቦ፣ ሎሚ ንዓኻ ልዕል ነብለካ ኣለና። ጎይታ፣ እስኻ ትሓስበልና ሓሳብ፣ ሓሳብ ሰናይን ሓሳብ ጽቡቕን ምዃኑ ንፈልጥ ኣለና። እስከ ኣሕዋተይ፣ እግዚኣብሔር ኣብ ህይወትና ክንደይ ሰናይ ነገር ከም ዝገበረ እናተረዳኣና፣ እዚ ኩሉ ክንጽልዮ ዝቐነና ሰሙናት፣ እግዚኣብሔር ከመይ ከም ዝሓለፈ፣ እግዚኣብሔር ከመይ ከም ዝሰርሕ ብእምነት እናሰገርና፣ ነቲ ኩሉ ክጽለ ዝቐነየ፣ ነቲ ስለ ሃገርና ክንብሎ ዝቐነና፣ ካብቲ ደቀቕቲ ዝመስል ኣምላኽ ከመይ ጣልቃ ከም ዝኣተወልና እናተረዳኣና፣ ሎሚ እግዚኣብሔር ነገራት ገይርዎ ከም ዘሎ፣ ብጣዕሚ ዝገርመኒ ነገር ኣብ ቃል ኣምላኽ፣ ቃል ኣምላኽ መቸም ከም ዘለዎ ከም ንቕበሎ ጽቡቕ ጌርና ንፈልጥ ኢና። ስለዚ ነገስታት ኩሎም ከኣስ ብምንታይ ከም ዝሽየሙ ኢና ንፈልጥ? ብናይ እግዚኣብሔር ሓይሊ ወይ ብናይ እግዚኣብሔር ፍቓድ ከም ዝሽየሙ ንፈልጥ። ስለዚ እግዚኣብሔር ዝሸሞም፣ እግዚኣብሔር ዘውፅኦም ምዃኑ እናተረዳኣና፣ ሎሚ እቲ እሱ ዝበሎ፣ እቲ እሱ ዝገበሮ፣ እቲ ኣብ ህይወትና ክስራሕ ዝደልዮ ነገር፣ እሱ ደኣ ቀልጢፉ ክስራሕ እምበር፣ ሎሚ እግዚኣብሔር ነገራት ከም ዝገበሮ እናተረዳኣና፣ ንኣምላኽ ሎሚ ንስኻ እቲ ሰናይ ነገር ከም ዝገበርካ፣ እቲ ዝልወጥ ከም ዝለወጥካ፣ እቲ ዝቕየር ከም ዝቐየርካ እናተረዳኣና ነመስግነካ ኣለና ክንብሎ ኢና። ከምቲ ክንጽልዮ ዝቐነና፣ ኣብ ልቢ ነፍሲ ወከፍ፣ ኣብ ልቢ ነፍሲ ወከፍ ኣብ መሪሕነት ዘለዉ ይኹን፣ ኣብ ዝተፈላለየ ቦታታት ዘለዉ ይኹን፣ ሎሚ እግዚኣብሔር ጣልቃ ከም ዝኣቱ እናተረዳኣና፣ ንኣምላኽ ክነመስግኖ፣ እሱ ጣልቃ ከም ዝኣተወ፣ እሱ ነገራት ከም ዝገበረ፣ እሱ በቃ እሱራት ከም ዝፈትሓልና እናተረዳኣና ንኣምላኽ ክነመስግኖ ኢና። ሎሚ ንኣምላኽ ነመስግኖ ኣሕዋተይ። እግዚኣብሔር ነመስግነካ ኣለና ንበሎ። እሱ ክምስገን ዝግብኦ ኣምላኽ እዩ። ንሱ በቃ ኩሉ ዝጸለናዮስ ብእምነት እንታይ ከም ዝገበርናዮ፣ ከም ዝረኸብናዮ እዩ ዝብለና ቃል ኣምላኽ ኣሕዋተይ። ምኽንያቱ ጸሎትኩም ምሰናይ ልማኖን ምስጋናን ኣብ ኣምላኽ ደኣ ይፈለጥ እምበር ብገለ ኣይትጨነቑ ክብለና ከሎ ስቕ ኢሉ ኣይኮነን ከምኡ ኢሉና። ከም ዝተሰምዐ ፈሊጥና ንኣምላኽ ክነመስግን ከለና ኣምላኽ ከኣ እንታይ ይገብር? ብዙሕ ነገር ክገብር ከሎ ንርኢ። ኣብ ምስጋና ብዙሕ ሓይሊ ኣሎ ኣሕዋተይ። ስለዚ ኩሉ ዝገበረልና ንኣምላኽ ክነመስግኖ ኢና ኣሕዋተይ። ስለዚ ገበረልና ኩሉ ምስጋና ክንብሎ ኢና ንኣምላኽ። ስለቲ ኩሉ ዝገበረልና ምስጋና ክንብሎ ኢና ንጎይታ። ጎይታ ተባረኽ ንብለካ ኣለና። ኣምላኽና ልዕል በል ንብለካ ኣለና። ኣምላኽና ንስኻ ድንቂ ኢኻ እሞ ተመስገን ንብለካ ኣለና። ኩሉ ጸሎትና እግዚኣብሔር ንባዕሉ ከይተሓለልኩም፣ ከይተሓለልና ክንጽልይ ምኽኣልና፣ እዚ እውን ኣሕዋተይ ምሕረት ኣምላኽ እዩ። ንኣምላኽ ክነመስግኖ ግብኣና እዩ። ክንደይ ሰብ ተስፋ ዝቖረጸ ኣሎ፣ ክላ ናህና ነገር ዝበለ ኣሎ። ግን እዚ ከይኮነ ኣብ እግዚኣብሔር ሓንቲ መዓልቲ ከም ዘላ ፈሊጥና ክንጽሊ ምኽኣልና፣ እዚ እውን ንእግዚኣብሔር ዓቢ ነገር እዩ። በቃ ጎይታ ተመስገን ንብለካ ኣለና። ኣምላኽና ልዕል በል ንብለካ ኣለና። ጎይታ ተባረኽ። ስለቲ ኩሉ ዝገበርካልና ነመስግነካ ኣለና። ስለቲ ኩሉ ዝሰራሕካልና ነመስግነካ ኣለና። ጎይታ ተባረኽ ንብለካ ኣለና። የሱስ ተባረኽ፣ የሱስ ልዕል በል። ኣቦ ነመስግነካ ኣለና ስለቲ ገበረልና ኩሉ ምስጋና። ንኣምላኽ እንታይ ኢና እሞ ክንብሎ፣ እንታይ ኢና እሞ ክነቕርበሉ? ተመስገን ንበሎ ኣሕዋትየ። ኩሉ ክንጽሊ ሓይሊ ረኺብና ምጽላይና ዓቢ ነገር እዩ። ክንጽሊ በቃ ኣእምሮና ተሲኡ፣ ሓይልና ተሲኡ፣ በቃ ስለ ሃገርና ተሰሚዕና ክንበኪ ዝቐኔናዮ እዚ ምሕረት ኣምላኽ ጥራሕ እዩ ኣሕዋተይ። ሎሚ ጎይታ ነመስግነካ ኣለና። ካብ ርእስና ጀሚርና ነመስግነካ። ክንጽሊ ሓይሊ ስለ ዝሃብካና ተመስገን ንብለካ ኣለና። ጎይታ ክንልምነካ፣ ኣባኻ ተስፋ ከም ዘሎ ፈሊጥና እግዚኣብሔር ተስፋና ክንሕድስ ስለ ዝገበርካ ነመስግነካ ኣለና። እግዚኣብሔር ንስኻ ዓቢ ስለ ዝኾንካ ተመስገን። እግዚኣብሔር ንስኻ መገረም ስለ ዝኾንካ ተመስገን ንብለካ ኣለና። ጎይታ ሕጂ እውን ንእሱራት ስለ ዝፈታሕካዮም ተመስገን። ንመሪሕነት ዘለዉ ህይወቶም፣ ልቦም፣ ኩሉ ነገራቶም ስለ ዝቐየርካዮም ተመስገን። ኣሕዋተይ፣ ሰብ በቃ ከምዚ ኩሉ እቲ ዝግበር ሕማቕ ኮይኑ ዘበለ፣ ሕማቕ ኮይኑ ዝረኣየና ዘበለ ኣብ ህይወቶም ክገብርዎ ከለዉ ንወላ ሓደ ሰብ እዩ ሰላም ዘይህቦ፣ ንወላ ሓደ ሰብ እዩ ዕረፍቲ ዘይህቦ፣ ንወላ ሓደ ሰብ እዩ ድቃስ ዘይህቦ። ነቲ ዝገብሮ እዩ ዝገዶ ኸማን። ሎሚ እስከ እግዚኣብሔር ምሕረቱ ከም ዘብዝሓሎም እናተረድኣና ነመስግኖ። ኣሕዋተይ፣ ንሓደ ኣብ ሕማቕ ነገር ኮራፕሽን ዝነበረ ወፂኡ ምሕረት ኣምላኽ ክርኢ ልቡ ክትንከፍ ከሎ ከመይ ንኣምላኽ ይሕጎስ፣ ከመይ ልቡ ይቕየር። ሎሚ ጎይታ በዚ ነገር እዚ ነመስግነካ ኣለና። ሎሚ ጎይታ በዚ ነገር እዚ ክብሪ ንህበካ ኣለና። ሎሚ ጎይታ በዚ ነገር እዚ ንስኻ ድንቂ ኣምላኽ ኢኻ ንብል ኣለና። የሱስ፣ ስለቲ ዝገበርካልና ተመስገን። ኣቦ ተባረኽ። ኣብ ህዝብና፣ ኣብ ዓሌትና እግዚኣብሔር ህዝብና ርሂዎ ከም ድሌቱ እግዚኣብሔር ነቲ ናቱ ነሰሲቲ ዝበሃል፣ ነቲ ኣድላይ ዝበሃል ኣብ ህይወቱ ከም ድሌቱ ክረክብ እግዚኣብሔር ተፈቲሑ ክኣቱ ክወፅእ ጎይታ ንስኻ ንልቦም ስለ ዝሓለፍካ፣ ንህይወት ነፍሲ ወከፍ ቤት ስለ ዝቐየርካ ነመስግነካ ኣለና። ምልዋጥ ስለ ዝገበርካ ተመስገን ንብል ኣለና። እግዚኣብሔር ንስኻ ድንቂ ኣምላኽ ኢኻ እሞ ተባረኽ ንብለካ ኣለና። እግዚኣብሔር ንስኻ ዓቢ ኢኻ እሞ ተመስገን ንብለካ ኣለና። ጎይታ መመሊስና ንባርኸካ። ጎይታ መመሊስና ክብሪ ንህበካ። ስለ ዝዘከርካ ተመስገን፣ ስለ ዝሰራሕካ ተመስገን፣ ጣልቃ ስለ ዝኣተኻ ተመስገን ንብል ኣለና። ጎይታ ተባረኽ፣ ተባረኽ እስከ ንበሎ። ስለቲ ገበረልና ኩሉ ምስጋና፣ እንታይ ኢና እሞ ነቕርበሉ ምስጋና? ብዕጽፍን ድርብን ምስጋና ይግባእ ንየሱስ ጎይታና። ኣሜን። ስለዚ ገበረልና ኩሉ ምስጋና፣ እንታይ ኢና እሞ ነቕርበሉ? ብዕጽፍን ድርብን ምስጋና ይግባእ ንየሱስ ጎይታና። ኣሜን። ስለዚ ገበረልና ኩሉ ምስጋና፣ እንታይ ኢና እሞ ነቕርበሉ? ብዕጽፍን ድርብን ምስጋና ይግባእ ንየሱስ ጎይታና። ኣሜን። የሱስ ተባረኽ። ሎሚ ንስኻ ጣልቃ ስለ ዝኣተኻ ተመስገን። ጎይታ ተባረኽ ንብለካ ኣለና። ኣሕዋተይ፣ ንህይወት፣ ንነፍሲ ወከፍ ህይወት ዝፍውሶ፣ ንነፍሲ ወከፍ ህይወት ዝቕይሮ ወንጌል እዩ። እዚ ወንጌል እዚ ድማ ከመይ ጸሊናሉ ኣለና? ሎሚ እዚ ወንጌል ኣብ ነፍሲ ወከፍ ስለ ዘእተዎ ጎይታ፣ ብርሃን ወንጌል ብሓይሊ ኣብ ቤት፣ ኣብ ነፍሲ ወከፍ ገዛ ክኣቱ ጎይታ ጣልቃ ስለ ዝኣተወ ስሙ ይባረኽ። ናብ ነፍሲ ወከፍ ቤት ወንጌል ከይተታሕዘ፣ ከይተኸልከለ፣ ብርትዒ በቃ፣ ብኽትዕ ዘይኮነስ ብርትዒ በቃ፣ ኣብ ነፍሲ ወከፍ ቤት ብሓይሊ ዘይኮነስ ብፍታው ሰብ ክመርጽ ጎይታ ንልቡ ስለ ዘንቀትካ ነመስግነካ ኣለና። ጎይታ ወንጌል ስለ ዝተዘርግሐ ኣብ ሃገርና ነመስግነካ ኣለና። ወንጌልካ ስለ ዝኣተወ ንባርኸካ ኣለና። ካብ ጸልማት ናብ ምርኣዩ ዘደንቕ ብርሃን ስለ ዘእተኻና ተመስገን ንብል ኣለና ጎይታ። ኣቦ እስኻ ዓቢ ኢኻ እሞ ተመስገን ንብለካ ኣለና። ኣሕዋተይ ንኣምላኽ ኣመስግንዎ። ኣብ ምስጋና ሓይሊ ኣሎ። ንያሪኮ ብወላ ሓደ እቲ ነገራት ተስፋ ዘይብሉ ከሎ ግን እናዞሩ ከመስግኑ ጥራሕ ከለውስ እግዚኣብሔር ከ እንታይ ክገብር ከሎ ጣልቃ ኣትዩ በቃ ክፈርስ ከሎ ንሪኦ። ስለዚ ከም ዝፈረሰ ፈሊጥና ኢና ነመስግን ዘለና። ኣብ ምስጋና ማዕረ ክንደይ ነገራት ከም ዘሎ ፈሊጥና ኢና ነመስግን ዘለና። ጎይታ ነመስግነካ ኣለና። ገለ ነገር ከም ንሰምዕ ፈሊጥና ነመስግነካ ኣለና። ተስፋ ዝሃብካና ከም ትገብሮ ፈሊጥና ነመስግነካ ኣለና። እዛ ሃገር ጉዳይ ከም ዘለዋ፣ ተስፋ ከም ዘለዋ ፈሊጥና ነመስግነካ ኣለና። እግዚኣብሔር ተመስገን። እግዚኣብሔር ልዕል በል። እግዚኣብሔር ንስኻ ድንቂ ኢኻ እሞ ተመስገን ንብለካ ኣለና። ጎይታ ብኹሉ ነገር ንባርኸካ፣ ብኹሉ ነገር ልዕል ነብለካ ኣለና። ጎይታ እስኻ ከመይ መደነቕ ኢኻ። እቲ ዝገበረ ነገር እናርኢኹም እስከ ኣሕዋተይ፣ ሰብ ብወንጌል ተረቲዑ፣ ብወንጌል ተበጺሑ ክንሪኦ ካብኡ ዝዓቢ ነገር የለን። እዚ ነገር እዚ እናሓሰብና እስከ ንኣምላኽ ነመስግኖ። በቃ መመሊስና ውሽጥና ብምስጋና ይምላእ ኣሕዋተይ። መመሊሱ ምስጋና ውሽጥና ይምላእ በቃ። ጎይታ ተባረኽ፣ ጎይታ ተመስገን፣ ጎይታ ልዕል በል ንብለካ ኣለና። ኣቦ፣ እቲ ስኻ ትገብሮ ድንቂ ነገር እናርኤና ነመስግነካ ኣለና። እናሓሰብና ነመስግነካ ኣለና። እናሓሰብና ጎይታ ንባርኸካ ኣለና። የሱስ ተባረኽ፣ የሱስ ተመስገን። ኣነ ዝሓስበልኩም ሓሳብ ዝበልካና ሎሚ ከም ዘለዎ ንወስዶ ኣሎና ጎይታ። ሓሳብ ሰናይ ከም ዝኾነ ፈሊጥና ጎይታ ንባርኸካ ኣለና። እቲ ዝገበርካዮ ሰናይ ነገር እናርኤና፣ ቃል ኣምላኽ ክዛረብ ከሎስ ከምኡ ኢሉ፣ በቃ ኣነስ ኣብ ዓይኒ እግዚኣብሔር ክቡር እየ ኢልዎ። ነፍሲ ወከፍ ሰብ ኣብ ዓይኒ እግዚኣብሔር ክቡር እዩ። ነፍሲ ወከፍ ሰብ ክምስረት ከሎ ትሒዙ ኣብ ዓይኒ እግዚኣብሔር ክቡር እዩ። ስለዚ እዚ ህዝቢ እዚ ተመሪጹ ንመከራ ዝተመርጸ ህዝቢ ኣይኮነን። ተመሪጹ ንኽቡር ክኸውን ዝተመርጸ ምዃኑ እናተረድኣና፣ ጎይታ በዚ ወንጌል እዚ ከም ዝበጽሖ እናተረድኣና፣ ክብረት ናይ ሰብ መቸም ማንም ሰብ ዝፈልጦ ገንዘብ ከም ዘይኮነ፣ ሃብቲ ከም ዘይኮነ፣ ትምህርቲ ከም ዘይኮነ ንፈልጥ ኢና። ናይ ሰብ ክብረቱ ክርስቶስ ጥራሕ እዩ። ናይ ሰብ ክብረት ክርስቶስ ጥራሕ እዩ። ናይ ሰብ ክብረት ንወንጌል ኣምላኽ ከስፍሕ ከሎ፣ ናይ ሰብ ክብረት ንወንጌል ኣምላኽ ክነብር ከሎ፣ ንወንጌል ክግዛእ ከሎ ጥራሕ እዩ ክብረቱ። ሎሚ ጎይታ እዚ ህዝቢ እዚ ብወንጌልካ ተረቲዑ፣ ብወንጌልካ ተታሒዙ፣ ብወንጌልካ ተበጺሑ ስለ ንርኢ ነመስግነካ ኣለና። እዚ ስለ ዝርኤና ተባረኽ ንብለካ ኣለና። ኣቦ ተመስገን፣ ኣቦ ተባረኽ። ሰይ። ጎይታ ተመስገን፣ ጎይታ ተባረኽ፣ ጎይታ ተመስገን። ኣሕዋተይ፣ እዚ ዝጠፍአ ዝመስለና ጀነሬሽን እግዚኣብሔር ግን ዘተስኦም፣ ኣብ ማእከል ዘተስእዎም መንእሰያት ስለ ዝሃበና ስሙ ይባረኽ። ተስዮም ዘተንስእዎም መንእሰያት በቃ ኣለና ዝብሉ፣ ብሓቂ ተስፋ ዘለዎም፣ ብሓቂ ንኣምላኽ ዝፈርሑ፣ ብሓቂ ራእይ ዘለዎም፣ ነቲ ሃገር ንህንጸት ዝኾኑ፣ ንብዙሕ ንምልዋጥ ዝኾኑ መንእሰያት ስለ ዘተስአ ጎይታ ስሙ ይባረኽ። ጎይታ ሎሚ ነመስግነካ ኣለና። ሎሚ ልዕል ነብለካ ኣለና። ኣብ ኩሉ ጣልቃ ስለ ዝኣተኻ ተመስገን። ኣብ ኩሉ ነገር ጎይታ እስኻ ስለ ዝሰራሕካ ተመስገን። ጎይታ መንእሰያትና ራእይ ዘለዎም፣ ህይወት ዘለዎም፣ ንዓኻ ዝጥምቱ፣ ንዓኻ ዘቐድሙ፣ ፍርሓትካ ዝተመልኡ ጎይታ ጌርካ ስለ ዘተሳእካዮም ነመስግነካ ኣለና። ጎይታ ንኹሎም መንእሰያት ኣብ ወጻኢ ዘለዉ ኹኑ ኣብ ውሽጢ ሃገር ዘለዉ፣ ጎይታ ንስኻ ንልቦም ስለ ዝቐየርካዮ፣ ናብ ትምህርቲ ክጎዩ፣ ናብ ፍልጠት ክጎዩ፣ ናብቲ ናትካ ነገር ቀዳምነት እናሰርዑ፣ መጀመርያ ጥበብ ፍርሃት እግዚኣብሔር እዩ ከም ዝተባህለ፣ ከምኡ ኮይኖም ክኸዱ ስለ ዝገበርካዮም ነመስግነካ ኣለና። ጎይታ ንባርኸካ ኣለና። ጎይታ ልዕል ልዕል ነብለካ ኣለና። ድንቂ ስለ ዝኾንካ ተመስገን። ክብሪ ንህበካ፣ ተመስገን ንብለካ። ግኑን ኢኻ እሞ ተመስገን፣ ዓብዪ ኢኻ እሞ ተመስገን ንብለካ ኣለና። እግዚኣብሔር ሰናይ እዩ ኣሕዋተይ። እግዚኣብሔር ድንቂ እዩ። እግዚኣብሔር ግኑን እዩ። ሕጂ እውን ኣምላኽ ይመስገን። ጎይታ ሕጂ እውን ደጊምና ነመስግነካ ኣለና። ደጊምና ክብሪ ንህበካ ኣለና። ደጊምና ጎይታ ልዕል ነብለካ ኣለና። ብኹሉ ነገር ንስኻ ስለ ዝረዳእካ ተመስገን። ብኹሉ ነገር ንስኻ ጣልቃ ስለ ዝኣተኻ ተመስገን። ጎይታ መመሊስና ነመስግነካ። ግኑን ስለ ዝኾንካ ተመስገን። ዓብዪ ስለ ዝኾንካ ተመስገን ንብለካ ኣለና። ኣሕዋተይ፣ እግዚኣብሔር ከመይ ሰናይ እዩ። ሰናይ ነገር ስለ ዝገበረ ስሙ ይባረኽ። እግዚኣብሔር ሰናይ ነገር በቃ ብሓቂ ኣብ ነፍሲ ወከፍ ቤት ዘለዉ እግዚኣብሔር መንእሰያት እሱ ስለ ዝኣተዎም ስሙ ይባረኽ። ጎይታ ሕጂ እውን ነመስግነካ ኣለና። ንደቂ እሱራት ስለ ዝዘከርካዮም ተመስገን። ተስፋ ከይቆረጹ እግዚኣብሔር ኣብ ቤትካ ክትከሉ ስለ ዝገበርካዮም ተመስገን። ደቆም ንሶምን ተስፋኦም ክሕደስ ስለ ዝገበርካ ተመስገን። ብደቆም ሪኦም ክጸናንዑ ስለ ዝገበርካ ተመስገን። በቲ ብዙሕ ህዝቢ ኣብ ጎይታ ዝመጾ ዘሎ ሪኦም ክጸናንዑ ጸጋ ስለ ዘብዛሕካሎም ተመስገን። ጎይታ መልሲ ጸሎትና ስለ ዝሃብካና ነመስግነካ ኣለና። ጎይታ ስለ ኩሉ ነገር ንባርኸካ ኣለና። ብኩሉ ነገር ንስኻ ረዳኢ ስለ ዝኾንካ ተመስገን ንብለካ ኣለና። ኣሕዋተይ፣ ብሓቂ ማዕጾ ካሕኩሑ ክኽፈተልኩም ዝበለ፣ ለምኑ ክትረኽቡ ዝበለ፣ ሎሚ ከም ዝረኸብና እናኣመንና ንኣምላኽ ነመስግኖ ኣለና። ሎሚ ጎይታ እስኻ ኩሉ ስለ ዝሃብካና፣ ድለዩ ክትረኽቡ ዝበልካና፣ ማዕጾ ካሕኩሑ ክኽፈተልኩም ዝበልካ ጎይታ፣ እዚ ነገር እዚ ስለ ዝኾነ ነመስግነካ ኣለና። ጎይታ፣ እስኻ ጣልቃ ስለ ዝኣተኻ ተባረኽ ንብለካ ኣለና። ንስኻ ስለ ዝዓየኻ ነመስግነካ ኣለና። ኣብዚ ጉዳይ እዚ እስኻ እግዚኣብሔር ኣቦየ ስለ ዝሰራሕካ ነመስግነካ ኣለና። ተመስገን፣ ተመስገን፣ ምስጋና እዩ ዘለና ንብል ኣለና ጎይታ። ተመስገን ጎይታ፣ ምስጋና እዩ ዘለና ንብለካ ኣለና ጎይታ። ኢየሱስ ተባረኽ፣ ኢየሱስ ተመስገን። እግዚኣብሔር ኣቦየ ነመስግነካ ኣለና። ጎይታ ተመስገን ንብለካ ኣለና። ጎይታ ተመስገን ንብለካ ኣለና። ጎይታ ተመስገን ንብለካ ኣለና። ኣሕዋተይ፣ እስከ እናሓሰብና ኣምላኽ ነዚ ኩሉ ጸሎት ኣብ ሰማያት ከመይ ከም ዝሰምዖ እናተረድኣና፣ ብእምነት እናሰጎምና እስከ ንኣምላኽ በቃ፣ ኣቲ ኣብ ዝፋኑ ዘሎ ኣምላኽ ነመስግኖ በቃ። ጎይታ ተባረኽ፣ ጎይታ ልዕል በል ንብለካ ኣለና። ሎሚ እግዚኣብሔር፣ እስከ ኣሕዋተይ፣ ካብቲ ክንጽልዮ ዝቐኔና ኹን፣ ኣብ ህይወትኩም ካብ ዝገበሮ ንኣምላኽ ክነመስግኖ እንገብረና ነገራት እስከ ጸብጽቡ እስከ ኣሕዋተይ። እስከ ኣምላኽ እዚኣ ገይርዋ እዩ፣ እዚኣስ በቃ ተሰሪሓ እያ እትብልዋ ነገር እናሓሰብኩም እስከ በቃ ክንዲ ምንታይ ኣሽሓት፣ ክንዲ ምንታይ ብዙሕ ነገር ከም ዝገበረ እናተረድኣኩም እስከ ንኣምላኽ ኣመስግንዎ። እዚ ኩሉ እግዚኣብሔር ዝሕሉ፣ እዚ ኩሉ እግዚኣብሔር ጣልቃ ዝኣቱ ምዃኑ እናተረድኣና እስከ በቃ ነመስግኖ ንኣምላኽ ኣሕዋተይ። ጎይታ ተመስገን ንብለካ ኣለና። ጎይታ ተባረኽ ንብለካ ኣለና። ጎይታ ልዕል በል ንብለካ ኣለና። ኢየሱስ፣ እስኻ ሰናይ ስለ ዝኾንካ ተመስገን። ምስጋና፣ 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 ምስጋና እንዳበልኩ እስዕር ኣለኹ። ሎሚ ጎይታ ምስጋና እንዳበልኩ ስዕር ኣለኹ። ምስጋና እንዳበልኩ ይሓልፍ ኣለኹ። ምስጋና እንዳበልኩ ይስጉም ኣለኹ። ምስጋና እንዳበልኩ ጎይታ ኣቦ ክነመስግነካ ዕድል ስለ ዝሃብካና ተመስገን። ከመይ መገረም ስለ ዝኾንካ ተመስገን። ከመይ መደነቕ ስለ ዝኾንካ ተመስገን። ሎሚ እግዚኣብሔር ኣብ ኩሉ ጣልቃ ስለ ዝኣተኻ ተመስገን። ሰይ ንኣምላኽ እስከ እልልታ ኣምጽሉ ኣሕዋተይ፣ ናይ ምስጋና እልልታ። ኢየሱስ ተባረኽ ንብለካ ኣለና። ኣምላኽና ተመስገን ንብለካ ኣለና። ናይ እልልታ ግዜ፣ ናይ ምስጋና ግዜ፣ ሎሚ ጎይታ ናይ ደበስ ግዜ ስለ ዝገበርካ ስምካ ይባረኽ ንብል ኣለና። እግዚኣብሔር ንስኻ ድንቂ ኢኻ እሞ ተመስገን። ሎሚ ናይ ምስጋና ግዜ ስለ ዝገበርካልና ተመስገን ንብል ኣለና። ኣቦ ተመስገን። ኣቦ ልዕል በል። ሰይ ክብሪ ንዓኻ ይኹን ንብል ኣለና። ደስ ኢልና ንሰግደልካ ኣለና። ደስ ኢልና ጎይታ ነመስግነካ ኣለና። ደስ ኢልና ጎይታ እስኻ በይንኻ ውሰዶ ንብል ኣለና። ኩሉ ምስጋና ንስኻ ውሰዶ። ኩሉ ምስጋና ንስኻ ውሰዶ ንብል ኣለና ጎይታ። ሰይ ክብሪ ንዓኻ ጎይታ፣ ክብሪ ንዓኻ ኢየሱስ። እስኻ በይንኻ ግኑን፣ በይንኻ ሓያል፣ በይንኻ ብርቱዕ፣ ተመስገን። ኣቦ የመስግነካ ኣለኹ። ኣቦ ይባርኸካ ኣለኹ። ኣቦየ መመሊሰ ክብሪ ህበካ ኣለኹ። ተመስገን እብል ኣለኹ። ሰይ ኣብ ውሽጥኹም ምስጋና ዘሎ ሃብዎ እስከ ኣሕዋተይ። በቃ ደቂስና ምትሳእና ከመይ ሰናይ እዩ። ጸሊና ምምላስና ክንደይ እዩ። ጎይታ ተመስገን ንብለካ ኣለና። ብሓቂ ኣብ ድምፂ ህልዋን ድምፂ እልልታን ድምፂ ወኻዕታን እዩ ዝስማዕ። ሎሚ ተመስገን ንብለካ ኣለና ጎይታ። ሰይ ኣቦየ ተባረኽ፣ ኣቦየ ተመስገን። ኣቦ ተመስገን፣ ኣቦየ ተባረኽ። ደቂ እስራኤል ስ በቃ ንኣምላኽ ናይ ምስጋና መዓልቲ ኢሎም ስ ሙሉእ መዓልቲ ክጭድሩ ይውዕሉ። ሙሉእ መዓልቲ በቃ እልል ክብሉ ይውዕሉ። ሙሉእ መዓልቲ በቃ ንኣምላኽ ክዘልሉ ይውዕሉ ነይሮም። ሎሚ ጎይታ ነመስግነካ ኣለና። ሎሚ ጎይታ ልዕል ነብለካ ኣለና። ምስጋና፣ ምስጋና ይኹን ንብል ኣለና። ተመስገን ንብለካ ኣለና። መልሲ ጸሎትና ስለ ዝሃብካና ተመስገን። ጎይታ ነቲ ነገራት ዝበልናዮ እግዚኣብሔር ኣብ ሰማያት ስለ ዝወዳእካዮ ተመስገን ንብል ኣለና። ጎይታ ተባረኽ ንብለካ ኣለና። ንስኻ ድንቂ ኢኻ እሞ ተመስገን ንብለካ ኣለና። ሰይ ኣብ ዝፋንካ ዘለኻ ኣምላኽ ተመስገን። ኣብ ዝፋንካ ዘለኻ ጎይታ ተባረኽ። ጎይታ ተባረኽ፣ ጎይታ ልዕል በል ንብለካ ኣለና። ምስጋና፣ ምስጋና ኣለና ንብል ኣለና። ተመስገን ንብል ኣለና ጎይታ። ሰይ። ምስጋና ንኣምላኽ ኣመስግንዎ ኣሕዋተይ፣ ንኣምላኽ ኣመስግንዎ። ተዛሪብኩም ዝምልስ ኣምላኽ ምህላውና፣ ተዛሪብናስ ዝምልስ ኣምላኽ ምህላውካ ነመስግነካ ኣለና። ደስ ኢልና ፍግም ንብለልካ ኣለና። ደስ ኢልና ንሰግደልካ ኣለና ኣቦ። ተመስገን ንብለካ ኣለና ጎይታ። ኣቦ፣ ኣብዚ ሰላም ዘይብሉ ሰላምካ ከም ዘሎ ፈሊጥና ነመስግነካ ኣለና። ኣብቲ ሰብ ብብዙሕ ዝናወጸሉ፣ ንሕና ግን ብኣኻ እግዚኣብሔር ሰላም ረኺብና፣ ብኣኻ መልሲ ረኺብና ዓሪፍና ነመስግነካ ኣለና። ኣቦ፣ ጥዑም ብስራት ከም ተስምዓና ፈሊጥና ነመስግነካ ኣለና። ኣቦ ተመስገን፣ ኣታ ከኣሊ ኣምላኽ፣ ኣታ ኩሉ ትገብር ኣምላኽ፣ ኣታ ይከኣሎ ዝኾንካ ጎይታ ተባረኽ ንብለካ ኣለና። ኢየሱስ ተባረኽ፣ ኢየሱስ ተመስገን። ሰይ ኤልሻዳይ ኢኻ እስኻ ተመስገን። እስኻ ኣዶናይ ኢኻ ተመስገን። ንስኻ ኩሉ ኢኻ ትኽእል ተመስገን ንብል ኣለና ጎይታ። ኣቦየ ባርኸካ ኣለኹ። ኣቦየ መስግነካ ኣለኹ። ኣቦየ መስግነካ ኣለኹ። መልሲ ጸሎትና ስለ ዝኾንካ ተመስገን። መልሲ ሕቶና ስለ ዝኾንካ ተመስገን። መልሲ ነገራትና ስለ ዝኾንካ ተመስገን ንብል ኣለና። ሰይ ኢየሱስ ባርኸካ። ኢየሱስ ነመስግነካ ኣለና። ኢየሱስ ልዕል ነብለካ ኣለና። ኢየሱስ ክብሪ ንህበካ ኣለና። ኢየሱስ መመሊስና ንውድሰካ ኣለና። ተባረኽ ንብለካ ኣለና። ኣሕዋተይ፣ ኣብዚ ናይ ምስጋና ናይ ሃገርና ከሎ እናመስገና፣ ኣብዚ ዘለናዮ እውን ከመይ ኣብዛ ነታ ዘለኹማ ሃገር ብሰላም ክትነብሩ ኢልና ምሸይ፣ ኣብ ዘለናዮ እውን ብሰላም ንነብር ብምህላውና ኣምላኽ በቃ ነዚ እውን ጣልቃ ከም ዝኣትዎ እናፈለጥና ክነመስግኖ ኢና ንኣምላኽ። ሎሚ እውን እግዚኣብሔር ኣብዚ ንነብሮ ዘለና ሃገር ብሰላም ክንነብር፣ ከም ድሌትና ክንሰርሕ፣ ከም ድሌትና ክንድቅስ፣ ክንኣቱ፣ ክንወፅእ፣ ጎይታ በቃ ኣብ ዓዲ ስደትና ስለ ዘኽበርካና ጎይታ፣ ሰላማ ስለ ዘብዛሕካልና ነመስግነካ ኣለና። ጎይታ ተባረኽ ንብለካ ኣለና። ነዚ እውን መልሲ ሕቶና ስለ ዝኾንካ ተመስገን ንብል ኣለና። እግዚኣብሔር ንዓና ኮይንናስ በቃ ንኻልኦት እውን ክንከውን እግዚኣብሔር ሓይሊ ስለ ዝሃብካና፣ ምስትውዓል ስለ ዝሃብካና ኣቦ ነመስግነካ ኣለና። ኣቦ ተመስገን ንብለካ ኣለና። ኣቦ ተባረኽ ንብለካ ኣለና ጎይታ። ንርእስና ጥራሕ ዘይኮነስ ንኻልኦት ክንሓስብ እግዚኣብሔር ኣቦየ፣ ከምቲ ንስኻ ትብሎ ጎይታ፣ ሰብስ በቃ ጎይታ፣ ንጎይታ የሱስ ኣብዚ ምድሪ ርኢኹሞ እንተ ደኣ ተባሂሎምሲ በቲ ዝግበር ነገራት እዩ ዝሕተት። በቲ ኣብዚ ምድሪ እንታይ ጌርካ፣ ጠምየ ኣየብላዕካንን ኣየስቴኻንን ኣይበጻሕካንን እንዳበለ እዩ ዝሓተና። ስለዚ ሎሚ ጎይታ ከምኡ ክንገብር እግዚኣብሔር፣ ከምኡ ክንገብር ንልብና ስለ ዘነቓነቕካዮ፣ ከምኡ ክንገብር ትሕዝቶ ስለ ዝሃብካና ነመስግነካ ኣለና። ኣብዚ ንነብረሉ ዘለና ብሰላም ስለ ንነብር እግዚኣብሔር ኣቦይ፣ ኣብዚ ንነብረሉ ዘለና እግዚኣብሔር ንነፍስና ኮይና ንኻልእ ክንከውን ከም ንኽእል እግዚኣብሔር እናገበርካ ስለ ተንብረና ዘለኻ ነመስግነካ ኣለና። ኣቦየ ተመስገን ንብለካ ኣለና። ኣቦየ ተባረኽ ንብለካ ኣለና። እግዚኣብሔር ንስኻ ዓቢ ኢኻ እሞ ተመስገን። እግዚኣብሔር ንስኻ ግኑን ኢኻ እሞ ተመስገን። እግዚኣብሔር ንስኻ ስልጡን ኢኻ እሞ ተመስገን እብለካ ኣለኹ። ኣሕዋተይ፣ ኣብዚ ማሕበርና እውን ከነመስግኖ ኢና። እግዚኣብሔር ከምዚ ኢልና ክንከይድ ብኩሉ ነገር እግዚኣብሔር ረዲእና፣ ማለት ብዙሕ ነገር በቃ ክንኮኖ ዝግብኣና እግዚኣብሔር እናመሃረ እናተዛረበ ይጓስየና ስለ ዘሎ ንኣምላኽ ነመስግኖ እስከ ኣሕዋተይ። በቃ ሕያዋይ ጓሳ እሱ ስለ ዘለና ተመስገን ንበሎ። ጎይታ ተመስገን ንብለካ ኣለና። ስለ ጉስነትካ ተመስገን። ጎይታ ኣብ ነፍሲ ወከፍና እግዚኣብሔር፣ ኣብ በቤትና ትበጽሓና እግዚኣብሔር፣ ኣብ ነንሕድሕድና ኣብዚ መጺእና ነቲ ዘሎ ሓዊ ክንቃጻጸል እግዚኣብሔር፣ ካብ ክስቶ ዘይገበረለይ፣ ክስቶ ዘይበለኒ ወፂእና እግዚኣብሔር ኣብቲ ናትካ ፍቕሪ ክነካፍል እግዚኣብሔር፣ ኣብቲ ናትካ ነገር ክንኣቱ እግዚኣብሔር ንስኻ ስለ ዝረዳእካና ነመስግነካ ኣለና። ነዚ ማሕበር ንስኻ ኮርዲኔት ትገብሮ ስለ ዘለኻ ነመስግነካ ኣለና። ንስኻ ነዚ ማሕበር እግዚኣብሔር ኣቦ ብኹሉ ነገር እግዚኣብሔር ኣቦየ እስኻ ጣልቃ ትኣቱ ስለ ዘለኻ ነመስግነካ ኣለና። ስለቲ ትገብሮ ዘለኻ ኣብ መሪሕነት ነመስግነካ ኣለና። ስለቲ እግዚኣብሔር ንመራሕቲ ሊድ ትገብሮም ዘለኻ ንስኻ እግዚኣብሔር ንልቦም ኣነቓኒቕካ ክተግሁ ስለ ዝገበርካ ተመስገን። ጎይታ ተመስገን ንብለካ ኣለና። ጎይታ እግዚኣብሔር ኣቦየ እስኻ ከመይ ሰናይ ኢኻ እሞ ተባረኽ። ኣቦ መመሊስና ንባርኸካ፣ መመሊስና ልዕል ነብለካ፣ መመሊስና ክብሪ ንህበካ ኣለና። እግዚኣብሔር ድንቂ ስለ ዝኾንካ ተመስገን። እግዚኣብሔር ንስኻ ጉኑን ስለ ዝኾንካ ተመስገን ንብል ኣለና። ኣቦየ ብጥዕና ክንኣቱ ክንወፅእ ስለ ትገብር ዘለኻ ተመስገን። ምስ ብዙሕ ጾርና፣ ምስ ብዙሕ ሕማምና እግዚኣብሔር ደው ኢልና ክንኣቱ ክንወፅእ ብሓጎስ ክንነብር እግዚኣብሔር ንስኻ ጣልቃ ስለ ዝኣተኻ ተመስገን ንብለካ ኣለና። እግዚኣብሔር ንስኻ ድንቂ ኢኻ እሞ ተመስገን። እግዚኣብሔር ንስኻ ዓቢ ኢኻ እሞ ተመስገን። እግዚኣብሔር ንስኻ ጉኑን ኢኻ እሞ ተመስገን ንብል ኣለና። እግዚኣብሔር ኣምላኽና ነመስግነካ ኣለና። ብነገር ኩሉ ክብሪ ንህበካ፣ ብነገር ኩሉ እግዚኣብሔር ኣቦየ ልዕል ነብለካ ኣለና። ጎይታ ነፍሲ ወከፍ ወላዲ ደቁ ክኣሊ፣ ነፍሲ ወከፍ ወላዲ ደቁ ቴከር ክገብር ንስኻ ሓይሊ ስለ ዝሃብካዮ ተመስገን። ጎይታ ኣዴታት ከም ኣዴታት ንደቀን ክሕብሕባ እግዚኣብሔር ሓይሊ ስለ ዝሃብካየን ተመስገን። ጥዕና ስለ ዝሃብካየን ተመስገን። ጥበብ ስለ ዝሃብካየን ተመስገን እብል ኣለኹ እግዚኣብሔር። ኣቦታት እግዚኣብሔር ምንጪ ናይ ኩሉ ኮይኖም ኣብ በቤቶም እግዚኣብሔር ደው ክብሉ፣ ኣብ በቤቶም እግዚኣብሔር ኣቦየ ሰላምካ ክደልዩ፣ ኣብ በቤቶም እግዚኣብሔር ኣቦየ ናባኻ ከጠምቱ፣ ኣብ በቤቶም እግዚኣብሔር ነቲ ዝሃብካዮም ሓላፍነት ክዋፅኡ እግዚኣብሔር እስኻ ስለ ትረድኦም ዘለኻ ተመስገን። ጥበብ ስለ ዝሃብካዮም ተመስገን። ሓይሊ ስለ ዝሃብካዮም ተመስገን። ምስትውዓል ስለ ዝሃብካዮም ተመስገን ንብል ኣለና። ጎይታ ንመንእሰያት ክመዓዱ ትሕት ክብሉ ከምቲ ንስኻ ትደልዮ ጌርካ ስለ ትዕብዮም ዘለኻ ተመስገን። ንህፃናት ንስኻ ጣልቃ ስለ ዝኣተኻሎም ተመስገን። ካብ ኩሉ ነገር እግዚኣብሔር ንውሉድ እስኻ ብኩሉ ነገር ትባልሆም ስለ ዘለኻ ተመስገን። ሓለዋኻ ብዙሕ ስለ ዝኾነ ተመስገን። ኣታ ዘይትታኸስ ሓላዊ ተመስገን። ኣታ ዘይትታኸስ ሓላዊ ተባረኽ። ኣሕዋተይ ዳዊት ክንደይ ኣሽሓት ዝኣኽሉ ወተሃደራት ኣብ ዙርያኡ ከለዉ፣ ክንደይ ዋርድያታት፣ ክንደይ ዘብዐኛታት፣ ክንደይ በቃ ዝከላኸልሉ ከለዉስ ኣብቲ ምዕራፍ 3 ግን እንታይ ኢሉ? በቃ ኣምላኸይ ብሰላም ግምሰስን እድቅስን ኣለኹ፣ ንስኻ በይንኻ ኢኻ እትሕልወኒ እሞ ኣመስግነካ ኣለኹ ኢልዎ። ሎሚ ነፍሲ ወከፍ ቤት ብኣኻ ስለ ትሕሎ ኣመስግነካ ኣለኹ። ነፍሲ ወከፍ ውሉድ ብኣኻ ስለ ዝሕሎ ኣመስግነካ ኣለኹ። ጎይታ እስኻ ስለ ትሕልወና ተመስገን። እቲ ኣብ ዙርያና ዘሎ ቴክኖሎጂ ኣይኮነን፣ እቲ ኣብ ዙርያና ዘሎ ፖሊስ ኣይኮነን፣ እቲ ኣብ ዙርያና ዘሎ ኩነታት ኣይኮነን። እንታይ ደኣስ ቀዳማይ እስኻ ኢኻ ትሕልወና። ንዕኦም ክነጥፉ ትገብር፣ ንዕኦም ክተጉ ትገብር እስኻ ኢኻ እሞ ተመስገን ንብል ኣለና ጎይታ። ሓለዋኻ ብርቱዕ ስለ ዝኾነ ተመስገን። ኣታ ዘይትታኸስ ሓላዊ ተመስገን ንብል ኣለና። ኣቦ ሓለዋኻ ስለ ዝበዝሓልና ተመስገን። ረድኤትካ ስለ ዝበዝሓልና ተመስገን። ኣቦ ውሽጥና ሰላምካ ስለ ዝበዝሖ ተመስገን ንብለካ ኣለና። ኣቦ ካብ ኩሉ ምስትምሳላት፣ ካብ ኩሉ ካልእ ነገራት ወፂእና ንዓኻ ክነመስግን ስለ ዝገበርካ ተመስገን ንብለካ ኣለና። ናይ ምስጋና መዓልቲ ክንገብር ስለ ዝገበርካ ተመስገን ንብለካ ኣለና። እግዚኣብሔር ኣቦየ ብነገር ኩሉ ነመስግነካ፣ ብነገር ኩሉ ንባርኸካ። ኣቦየ ኣብዚ ማሕበርና እውን ሎሚ እውን እግዚኣብሔር ኣቦየ ድምፂ እልልታ፣ ድምፂ መርዓትን መርዓውን ስለ ተስምዓና ነመስግነካ። ጎይታ ሎሚ ንደቅና ጎይታ እስኻ ስለ ትበጽሖም፣ እስኻ እግዚኣብሔር ነቶም ኣኺሎም ዘለዉ መንእሰያትና ድምፂ እልልታ ስለ ትገብረልና ነመስግነካ ኣለና። ሎሚ እግዚኣብሔር ኣፍ ደገ ናይ መርዓ ስለ ትኸፍት ነመስግነካ ኣለና። ኣፍ ደገ ናይ መርዓ ስለ ተከዋውን ንባርኸካ ኣለና። ከመይ ትገብር ንስኻ ትፈልጥ። ሎሚ ግን ንስኻ ጣልቃ ስለ ትኣቱ ንባርኸካ ኣለና። እግዚኣብሔር ንስኻ ድንቂ ኢኻ እሞ ተመስገን። እግዚኣብሔር እስኻ መንእሰያትና ኣብ ነንሕድሕዶም ሞጎስ ክተብዝሕ ንጽሊ ኣለና። ጎይታ ሞጎስካ ክተብዝሓሎም ኣብቲ ናቶም ኣብታ ናቷ እግዚኣብሔር እቲ ወዲ ናብታ ናቱ፣ እታ እታ ጓል ድማ ናብቲ ናታ እግዚኣብሔር ሞገስካ ክተብዝሓሎም፣ ኣብ ነንሕድሕዶም እግዚኣብሔር ሞገስካ ምብዛሕ ክኸውን ንጽሊ ኣለና። ካብ ኩሉ ነገር ወፂኦም እግዚኣብሔር ፍርሓትካ ዘለዎ ህይወት ክምስርቱ ንስኻ ጣልቃ ስለ ትኣቱ ነመስግነካ ኣለና። እግዚኣብሔር ድንቂ ኢኻ እሞ ተመስገን። ድምፂ እልልታ ስለ ዘስማዕካና ተመስገን። ጎይታ ንስኻ ዓብዪ ኢኻ እሞ ተባረኽ ንብለካ ኣለና። እግዚኣብሔር ሕጂ እውን ደጊምና ነመስግነካ፣ ደጊምና ክብሪ ንህበካ፣ ደጊምና እግዚኣብሔር እልል ነብለካ ኣለና። ጎይታ እልልታ ንዓኻ ይኹን ንብል ኣለና። ሰይ ጎይታ ተባረኽ፣ ጎይታ ተመስገን። ሰይ ክብሪ ንዓኻ፣ ክብሪ ንዓኻ ይኹን ንብል ኣለና። በይንኻ ጥራሕ ክበር፣ በይንኻ ጥራሕ ግነን ንብለካ ኣለና። ጎይታ ኢየሱሰይ ተባረኽ። ኣቦነትካ ስለ ዘይገደፈና ተመስገን። ኣቦነትካ ኣብ ማእከልና ስለ ዘሎ ተባረኽ። መልስታትካ ስለ ዝቐልጠፈ ተመስገን ንብለካ ኣለና። እግዚኣብሔር ብነገር ኩሉ ንባርኸካ፣ ብነገር ኩሉ ንመስግነካ ኣለና። ኣሕዋተይ ኩልና ኮይንና እስከ በቃ እናጣቃዕና ንኣምላኽ በቃ ስለትገበረልና ኩሉ ክንብሎ ኢና ኣምላኽ ይመስገን። ካብ ንእስነትና ንዝምሮ ዝነበርና መዝሙር ዳገ ዘመርና እስከ በቃ ስለትገበረልና ኩሉ ምስጋና እንታይ ኢና ኸነቕርበሉ ምስጋና ብዕፅፍን ድርብን ምስጋና ይግባን ኢየሱስ ጎይታና ኣሜን። ስለዝገበረልና ኩሉ እንታይ ኢና ኸነቕርበሉ ብዕፅፍን ድርብን ምስጋና ይግባን ኢየሱስ ጎይታና። ስለዝገበረልና ኩሉ እንታይ ኢና ኸነቕርበሉ ብዕፅፍን ድርብን ምስጋና ይግባን ኢየሱስ ጎይታና። ሰይ ጎይታ ድምፂ ምስጋና ስለተስማዓና ተመስገን። ሰይ ጎይታ ተባረኽ። ጎይታ በይንኻ ክብሪ ውሰዶ። በይንኻ፣ በይንኻ እግዚኣብሔር፣ በይንኻ ጥራይ ንስኻ ግነን ንብል ኣለና። ጎይታ ተባረኽ። እሙን ስለ ዝኾንካ ተመስገን። ዓብዪ ስለ ዝኾንካ ተመስገን። ተባረኽ ንብለካ ኣለና እግዚኣብሔር። ጎይታ ምስጋና ኩሉ ንዓኻ እዩ። ኣምልኾ ኩሉ ንዓኻ እዩ። ሽብሸባ ኩሉ ንዓኻ እዩ። እግዚኣብሔር ስለ ኩሉ ዘሎ ኣገልግሎት ንዓኻ ኣሕሊፍና ንህበካ ኣለና። ጎይታ ከተገርመና ከተደንቐና ንስኻ ስለ ዝፈተኻ ተመስገን ንብል ኣለና። ጎይታ ብኩሉ ነገር ንስኻ ጣልቃ ስለ ዝኣተኻ ተመስገን ንብለካ ኣለና። ብኩሉ ነገር ንስኻ ስለ ትቋጻጸሮ ነዚ መድረኽ ተመስገን። ጎይታ ብመዝሙር ብቓል ኣምላኽ ብኩሉ እግዚኣብሔር ኣብ ዘለዉ ኣገልግሎታት እግዚኣብሔር ንኩሎም ክትባርኾም እግዚኣብሔር ንመዘምራን ክትባርኽ፣ ንመራሕነት ክትባርኽ፣ ንኣሸርስ ክትባርኽ እግዚኣብሔር እስኻ መመሊስካ እግዚኣብሔር ሓይሊ ክትህብ፣ ንክፍሊ ህፃናት ክትባርኽ እግዚኣብሔር እስኻ ጣልቃ ክትኣቱ ንጽሊ። ጎይታ ተመስገን። ንኩሉ ከገልግል ኣብዚ ቤት እግዚኣብሔር ብዝርአን ብዘይርአን ዘገልግል ንስኻ ክትባርኾ ንጽሊ ኣለና። ጎይታ ንስኻ ብመንፈስካ ክትመርሖ ንጽሊ ኣለና። ጎይታ ንስኻ ክትቋጻጸሮ ንጽሊ ኣለና። ጎይታ ንስኻ ሓይሉ ክትከውን ንጽሊ ኣለና። እግዚኣብሔር እሙን ስለ ዝኾንካ ተመስገን። ብነገር ኩሉ ክብሪ ንህበካ ብሽም ኢየሱስ ኣሜን። ኦ ኣምላኸይ ክፈቶ ዒንተይ ይብራሃ ዒንቲ ልበይ ይብራሃ ዒንቲ ልበይ ኦ ኣምላኸይ ክፈቶ ዒንተይ ይብራሃ ዒንቲ ልበይ ይብራሃ ዒንቲ ልበይ ኦ ኣምላኸይ ክፈቶ ዒንተይ ይብራሃ ዒንቲ ልበይ ይብራሃ ዒንቲ ልበይ ኦ ኣምላኸይ።